سلام كما يتمسي كبرى سمعتنا زي كاب زبان نورديك زرخبنا يم اوانا وحبريتاتات كمونا قدستي اهقراو زيناتات نقرب له هارمين ميديايو امنا لومي حاموش شمونت ساني مدلاو زينانا دقاف السلف سرحتنياتات كورد بي كي كي زخونة تغمات شودن ناب ترك استلم لعلواي بيت فرد شودن فغاد بزعبا مهابو حزب فنلاند بزعبا رتعواغان ربحاتاتن بإلكتريك زي سرحات اشكركرتي تثبيت كابت تقبرلون لعلي قنزابي ركب مهلاو ኤጀንሲ መጓዓዝያን መረኸብታትን ፊንላንድ ብዛዕባ ምግላጹ ከምኡውን ኣብ መንጎ ጉጅለ ቫግነርን ሰራዊት ሩስያን ሓድሽ ዘይምስምማዕ ምኽሳቱን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ደጋፊ ሰልፊ ሰራሕተኛታት ኩርድ ፒኬኬ ዝኾነ ተቐማጢ ሾደን ናብ ቱርክ ክስትለም ላዕለዋይ ቤት ፍርዲ ሾደን ፍቓዱ ሂቡ ዝሰባይ ኣብ ቱርክ ብጉዳይ ዕፀፋር ዝተፈሪዱ ብዋሕስ ድሕሪ ምፍናው ናብ ሾደን ምእታው ዝፍለጥ ኮይኑ ኣኽባር ሕጊ ቱርክ እዚ ሰባይ ናብ ዓዱ ክስትለምን ማእሰርቱ ኣብ ቱርክ ክፍፀምን ከም ዝደሊ ሕቶ ቅሪቡሎ እዚ ሰባይ ኣብ ዝሓለፈ ዓመት ብፖሊስ ሾደን ናብ ትሕቲ ቁፅፅር ምውዓሉ ሬድዮ ሾደን ፀብፂባላ ኣብ መፋርቕ 30ታት ዝርከብ እዚ ሰባይ ንቃልሲ ሰልፊ ሰራሕተኛታት ኩርድ ምድጋፉ ገዲፍካ ካልእ ገበን ከም ዘይብሉ እዩ ዝገልጽ ሰልፊ ሰራሕተኛታት ኩርድ ፒኬኬ ብኣሜሪካ ኣውሮጳዊ ሕብረትን ሾደንን ከም ግብረ ሽበራዊ ውድብ ካብ ዝምድብ ዓመታት ኣውፂሩሎ ልፅባት ኔቶ ናብ ምዝዛሙ ይቐርብ ኣብ ዘለሉ እዋን ሾደን ኣብ ከምዚ ዝበለ ውሳነ ምብፅሓ ግዚኡ ዝሓለወ እዩ እዚ ውሳነ ነቲ መስርሕ ክፀልዎ ይኽእል እዩ ዝብል ግምታት ኣሎ ንክብል ኣብ ዩኒቨርሲቲ ስቶክሆልም ዳይሬክተር መፅናዕትታት ቱርክ ፖል ሌቪን ንሬድዮ ሾደን ገሊጹሎ መንግስቲ ሾደን እዚ ሰብ ናብ ሃገሩ ክስትለም ድዩ ወይስ ብኣንጻሩ ክውስን እዩ ክትብል ጋዜጣ ኣፍቶም ብላዴት ፀብፂባላ ህዝቢ ፊንላንድ ብዛዕባ ርትዓዊ ዋጋን ረብሓታትን ብኤሌክትሪክ ዝሰርሓ ተሽከርከርቲ ትፅቢት ካብ እተገብረሉን ላዕሊ ግንዛቤ ይረክብ ምህላው ኤጀንሲ መጓዓዝያን መራኸቢታትን ፊንላንድ ትራፊኮም ገሊጹ እቲ ኤጀንሲ ብሰሉስ ኣብ ዘውፅኦ ፀብጻቡ መካይን ፊንላንድ ብማእከላይ ገምጋም ኣብ ዓመት 14,000 ኪሎ ሜትር ከም ዝጓዓዛን ድምር ወፃኢታት ተሽከርከርቲ ኤሌክትሪክ ካብተን ካልኦት ዝትሕት ምዃኑን ገሊጹሎ ኣብ ዓመት 30,000 ኪሎ ሜትር ጉዕዞ ክገብሩ ዝደልዩ ሰባት ብፍላይ ኣብተን ቀዳሞት 5 ዓመታት ብኤሌክትሪክ ዝዓያ ተሽከርከርቲ ካብተን ካልኦት ብዝያዳ ከርብሖኦም ክኽእላ እየን ብዛዕባ ዘን መካይን ልዕሊ ዝኾነ ብፍጥነት ግንዛቤ ረኺቡ ዘሎ ኣብ ጉዳይ ክሊማ ዘለዎን ረብሓታት እዩ ዘን መካይን ምስ ብነዳዲ ዝንቀሳቐሳ ተሽከርከርትን ክወዳደራ ኣብ ኣካባቢ ዘብፅሖ ዝኾነ ጉድኣት ከምዘየለ ትራፊኮም ኣስሚሩሉ ኣሎ ብሞቱ ተፍቅሮ ሰብ ኣመና ምሕዛን ኣብ ስነ ኣእምሮውን ኣካላውን ጥዕና ኣሉታዊ ሳዕቤን ከም ዘለዎ ተገሊጹ ሓዘን ኣብ ልቢ ዝህልዎ ጽልዋ ዘጽንዐ ዩኒቨርሲቲ ኣሪዞና ሕብራት መንግስታት ኣሜሪካ እዚ ኩነታት ልዑል ጸቕጢ ደም ከስዕብ ከም ዝኽእል ኣጣሊሉ ኣሎ እዚ ኣብ መጽሔት ሳይኮሶማቲክ ሜዲሲን እተሓትመ መጽናዕቲ ኣብ መንጎ ክቱር ሓዘንን ልዑል ጸቕጢ ደምን ዘሎ ምትእስሳር ብዝርዝር ኣብሪሁሎ ነዚ መጽናዕቲ ዝደረኸ ገለ ሰባት ብሞት ዘፍቅሮም ሰባት መስበርቲ ልቢ ከም ዘጋጥሞምን ብቐሊሉ ናብ ሞት ከም ዝቃልዑን ዝቐረበ ሓሳብ ምዃኑ ኣብ ዩኒቨርሲቲ ኣሪዞና ተሓጋጋዚት ፕሮፌሰር ሳይኮሎጂ ሜሪ ፍራንሲስ ኦካነር ገሊጻላ ብምኽንያት ሞት ተፍቅሮ ሰብ ዝኽሰት ልዑል ናይ ሞት ተኽእሎ ኣብ ሕክምናዊ መጽናዕትታት ክስነድ ምጽንሑን እዚ ኦካነርን ብጾታን ዘለለይዎ ሕማም ጸቕጢ ደም ሓደ ረቑሒ ክኸውን ከም ዝኽእል ነታ መጽሔት ብምጥቃስ ሄልሲንክ ታይምስ ፀብፂባላ ኣብ መንጎ ጉጅለ ቫግነርን ሰራዊት ሩስያን ሓድሽ ዘይምስምማዕ ምኽሳቱ ይግለጽ ኣሎ ሩስያ ኣብ ዞባ ዶንባስ ኣብ ልዕሊ ሰራዊት ዩክሬን ከቢድ ክሳራ ኣውሪደ ምባላ መጨበጢ ዘይብሉ ሳይንሳዊ ልቢ ወለድ እዩ ክብል መራሒ ቫግነር የቭገኒ ፕሪጎዥን ኣዋዲቑ ኣሎ ይኹን እምበር ዩክሬን 3,700 ካብ ሰራዊታ ከሲራያ ክብል ሚኒስተር ምክልኻል ሩስያ ብቅድሚ ትማል ነዚ ዜና ክደግሞ ተሰሚዑ ኣሎ እዚ ዝሓለፈ ሰንበትን ሰኒዩን እተኻየደ ኩናት ኣካል ናይቲ ዩክሬን ናብ ዞባ ዶንባስ ክገብሮ ኢላ ዝወጠነቶ መጥቃዕቲ ምንባሩ እቲ ሚኒስተር ወሲኹ ሓቢሩ ኣሎ ዝኾነ ግና ሰራዊት ዩክሬን ኣብቲ ከባቢ ተኻየዱ ብዛዕባ ዝበሃል ዘሎ ኩናት ዝፈልጦ ነገር ከም ዘይብሉ እቲ ጉዳይ ናይ ሓሰብቲ ወረ ብምዃኑ ዝኾነ ርእይቶ ክህበሉ ከም ዘይደሊ ብምግላጽ ኣዋዲቑ ኣሎ ሚኒስተር ምክልኻል ሩስያ ሰርጌይ ሾጊ ምስ መንግስታዊ መራኸቢ ብዙሃን ኣብ ዝገበሮ ቃለ መሕትት ሰራዊት ሩስያ ኣብ ልዕሊ ዩክሬን ናይ ልዕሊ 3,700 ወታደራትን ብዓሰርተታት ዝቑፀር ናውትን ክሳራ ምውራዱ ገሊጹ ኣሎ እዚ ድማ ዩክሬን ኣብ ልዕሊ ሩስያ ክትገብሮ ወጢና ዝነበረት መጥቃዕቲ ምፍሻሉ ዝገለጸ ሸጉ
ሰራዊት ሩስያ ዓብዪ ጅግንነት ምርኣዩን 71 ኣባላቱ ጥራይ ምማቶምን ወሲኹ መልኪቱ። ይኹን እምበር መራሒ ቫግነር ፕሪጎጂን እዚ ፋንታዝያ ኢሉ ነቲ ምጉት ኣብ ልዕሊ ምውዳቑ ሰራዊት ሩስያ ካብ ባኽሙት ከባቢ ገጠር በርኪኽካ ብዘገምታ ምዝላቖም ግቡእ ኣይነበረን ክብል ከሲሱ ኣሎ። ሞስኮ ነዚ ኣመልኪታ ብቕድሚ ትማል ኣብ ዝሃበቶ መግለጺ እዚ ምጉት ፕሪጎጂን ኣብ ባይታ ምስ ዘሎ ሓቅታት ከም ዘይዛምድ ብምግላጽ ባኽሙትን በርኪኽካን ዛጊት ኣብ ትሕቲ ቁፅጥር ሰራዊት ሩስያ ምህላውን ኣረጋጊጻ ኣላ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ጸለምቲ ደቂ ኣንስትዮ ቱኒዝያ ዓሌትነት ይበጽሕ ምህላው ተገሊጹ። ብፍላይ ድማ ፕረዚደንት ሃገር ቃይስ ስዒድ ንስደተኛታት ሃገራት ትሕተ ሰሃራ ኣመልኪቱ ድሕሪ ዝሃቦ ኣሉታዊ ርእይቶም እዚ ዓሌታዊ ኣድልዎ ጎሊሑ ይረአ ምህላው ተፈሊጡ። ጸላም ስለ ዝኾንኩ ጥራይ ዜጋ ቱኒዝያ ምዃነይ ክቕበሉ ዘይደልዩ ኣለዉ ክትብል ኣክቲቪስት ኻልዋ ሲክሲ ትገልጽ። ኣብ ዝሓለፈ ለካቲት ፕረዚደንት ስዒድ ስደተኛታት ሃገራት ትሕተ ሰሃራ ንዴሞግራፊያዊ ሕብርን ባህላዊ መንነትን ሃገር ናይ ምቕያር ውዲት ኣለዎም ክብል ክሲ ብምቕራብ ኩሎም ፍቓድ መንበሪ ዘይብሎም ጸለምቲ ስደተኛታት ኣብ ትሕቲ ቀይዲ ክኣትዉ ኣዚዙ እዩ። ንሱ ኣብ መደሩ ቱኒዝያ ሃገር እስላምን ዓረብን ምዃና ተሪፉ ከም ካልኦት ሃገራት ኣፍሪቃ ክትከውን ዝተማሃዘ ውዲት እዩ ምባሉ ዝከር እዩ። በዚ ድማ ኣብ ልዕሊ ጸለምቲ ስደተኛታት ሃገር ዝካየድ ጎነፅ እናወሰኸ ምምፁ ኣብቶም ካብ 10 ክሳብ 15 ሚእታዊት ካብ ህዝቢ ቱኒዝያ ዝኾኑ ጸለምቲ ደቀባት ከዓ ተወሳኺ ያደራዕ ምኽታሉ ሂማን ራይትስ ዎች ጸብጺቡሎ። ቱኒዝያ ቅድሚ 180 ዓመታት ንግድ ባራዊ ይካየድ ብምንባሩ ቁፅሮም ዘይነዓቕ ዓሌት ኣህዛብ ትሕተ ሰሃራ ዝኾኑ ጸለምቲ ዜጋታት ኣለዉ። ተኾነ ግና ኣብ ቱኒዝያ ህላዊ ጸለምቲ ዓሌት ካብዚ ኣዝዩ ዝጠንተወ ምዃኑ እዩ ዝግለጽ። ዓረብኛ ተዛሪበዮም ብፈረንሳይኛ ዝምልሱ ኣለዉ ከቶ ከም ሓንቲ ካብ ዜጎም ክርእዩኒ ኣይደልዩን እዮም። እዞም ሕሉፋት ንገዛ ርእሶም ከም ዓረባውያን እምበር ከም ኣፍሪቃውያን ገይሮም ኣይርእይዋን እዮም ክትብል ሲክሲ ኣቃሊዓላ። ድሕሪ ነጻነት ቱኒዝያ ንገዛ ርእሳ ከም ኣውሮጳዊት ሃገር ጌራ ከም እትቖፅርን ንጸለምቲ ዜጋታታ ሓማዳትን ዘይፅሩያትን ጌራ ከም እትርእዮምን ሲክሲ ንሬድዮ ቢቢሲ ገሊጻ ኣላ። ሃገራዊ ቋንቋ ቱኒዝያ ዓረብኛ እዩ። ተኾነ ግና ኣብዛ ግዝእት ፈረንሳ ዝነበረት ሃገረ ቱኒዝያ ፈረንሳይኛ ክሳብ ሕጂ ከም ናይ ምሁራትን ወጻእተኛታትን ቋንቋ ተገይሩ እዩ ዝውሰድ። እምበር ክቡራት ሰማዕትና ንሎሚ ሓሙስ 8 ሰነ ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን